ፕሬዝዳንት ታዬ አስቀስላሴ፣ ክቡር የቀድሞ የኢፌዴሪ ፕሬዝዳንት ዶክተር ሙላቱ ተሾመ፣ ክቡር አፈ ጉባኤ ታገሰ ጫፎ፣ ክቡር ፕሬዝዳንት ታዬ አስቀስላሴ፣ ክቡር ነበር ፕሬዝዳንት ፌዴሪ ዶክተር ሙላቱ ተሾመ፣ ክቡር አፈ ጉባኤ ታገሰ ጫፎ፣ ክቡር አፈ ጉባኤ አገኘሁ ተሻገር፣ ፕሬዝዳንት ሐፈሻው ቤት ፍርዲ ክቡር ቴድሮስ ምህረት፣ ክቡር ምክትል ቀዳማይ ሚኒስትር ተመስገን ጥሩነህ፣ ክቡር አይተ አደም ፈራህ ምክትል ፕሬዝዳንት ፓርትና፣ ክቡር ፊልድ ማርሻል ብርሃኑ ጁላን መኮንናት ሰራዊትን፣ ዝኸበርኩም ርዕሳነ ምምሕዳር ኩለን ክልላት ሚኒስትራት አቦታት ሃይማኖት ኣብዚ ዝተረኸብኩም ዕዱማት ኩለኹም ቅድሚ ኩሉ 2017 በብዙሕ ዓወት ንዘሰጋገረና ብዝነፀረ ሓሳብ ንቅድሚት ክንጓዓዝ ንዝሓገዘና ፈጣሪና ምስግና ከቕርብ ይፈቀደለይ። ብዙሕ ዝተረዳእና ብዙሕ ዝተሓገዝና ብዙሕ ውፅኢት ዝረኣና ሰባት ድሕሪ ዓወት ብምስግና ንፈጣሪ ዝግብኦ ምሃብ ኣዝዩ ኣድላይ ልምምድ ስለ ዝኾነ ከምዚ ከማይ ዝበለ ዕድለኛ ሰብ ደጋጊሙ ፈጣሪኡ እንተመስግን ንስኹም ተተሓባቢርኩም ዝበለጸ እዩ። የዛሬውን የመደመር መንግስት የመጽሐፍ ምርቃት አስመልክቶ ናይ ሎሚ ምረቓ መጽሓፍ የመደመር መንግስት ተመልኪቱ ብተዋስኦ ኣዝዩ ብዘስደምም መንገዲ ነቶም መጽሓፍቲ ዝዳሃሰሱ መናእሰይ ሰብ ሞያ ምስግና ይግባኦም። ኣዝየ የመስግን ሰገናት ብሰርከስ ብሕቡብን ፈተዋ ዓዱን ድምፃውን ዋይ ደበበ ተሰኒዮም ንዘቕረቡልና ሰርከስ ከመስግኖም ይደሊ። ንዶክተር እዝራውን ከምኡ ከመስግን ይደሊ። ዶክተር ፍጹም፣ ዶክተር ዮሴፍ፣ አይተ ጌታቸው፣ አይተ ዘሪሁን ከምኡውን ዶክተር ዳኛቸው ኣዝዩ ብዝገርም መንገዲ ብዛዕባ እቲ መጽሓፍ ዘለዎም ርድኢት ብንጹር ቋንቋ ኣዝዩ መሃራይ ብዝኾነ መንገዲ ስለ ዘቕረቡ ብውልቀይ ኣዝየ ከም ዝተገረምኩ ብምግላጽ ንዕኦም ከመስግን ይደሊ። የመደመር መንግስቲ ጊዜ ምስ ሓለፈ ዘበን ምስ ሓለፈ ከምዚ ኢለ ሓሲበ ነይረ ወለዶ ይፍረደኒ ሓሳበይ ከምዚ ነይሩ ከይፍጽምን ከይዕውትን ኣሰናኺሉ ምንበር ንዝብል ሰበብ ኣለሻ ዝተሰናደአ መጽሓፍ ከይኾነስ ጊዜ ወቕቲ ስለ ዝተዋሃበና ብንጹር ሓሳብና ርድኢትና ሃገርና እንትንሃንጽ ሰራሕቲ ታሪክ እምበር ዘከርተይ ንኸውንን ብዝብል ተበግሶ ዝተሰናደአ ሰነድ እዩ። እዚ ከም ኢትዮጵያ ንዝበላ ከዓብያን ክልወጣን ዝደልያ ሃገራት ኩለን ኣዝዩ ኣድላይ ነገር እዩ። ኮይኑ ግና ንውሕ ዝበለ እዋን ስለ ዝጸናሕና እቲ ሓሳብ ብብዙሓት ብዝርዝር ስለ ዝተገልጸ ነዚ መጽሓፍ ኣብ 4 ዓመታት ኣኪበ ሕፅር ብዝበለ መንገዲ እቲ ዝተደለየ ነገር ንምግላጽ ክኽእል ፍቓድኩም እንተኾይኑ የመደመር መንግስት መዕረፊኡ 4 እዩ። እቲ ቀዳማይ መበገሲ እዩ። እቲ መበገሲ እንታይ እዩ እንተኢልኩም ኣይተዘሪሁን ከም ዝበልዎ እውን እዩ። ኢትዮጵያ ስለምንታይ እያ ድኻ ኮይና? ኢትዮጵያ ንምንታይ ተጸባይት ሓገዝ ኮይና? ኢትዮጵያ ካብ ምን ስለትንእስ እያ ሓገዝ ትጽበ ዝብሉ ናይ ሕራን ሕቶታት ምኽንያትን ንምድላይ እዩ። መእመናይ ምኽኒት እንተተረኺቡሉ ከጸናንዕ ከረጋግዕን ይኽእል። እኹል ምኽኒት ተዘይተረኺቡሉ ግን ሕራነ ድቃስ ይኸሉ እዩ። ንምንታይ ኢትዮጵያ ንምንታይ ደኽያ እንትበሃል ኣብ ዓለም ኢትዮጵያ ብሕታዊት ደኻ ስለ ዝኾነት ኣይኮነን። ብዙሓት ደኻታት ይኽን ተባሂልን ዝተቐበላ ሃገራት ኣለዋ። ናይ ኢትዮጵያ ዕረፍቲ ዝኸልእ ምድረ ቀዳሞት ምዃና ንሕና ጥራሕ ከይኮንና ዓለም ዝኣምናን ዝጭበት ታሪክ ስለ ዘለዋን እዩ። ምድረ ቀዳሞት ምዃና ዝተዘራቐቐት ምዃና ዓባይ ምዃና ብዙሕ ህዝቢ ዘለዋ ብምዃና መናእሰይ ዘለዋ ሃገር ብምዃና ጀጋኑ ደፋራት ንህይወቶም ዘይስስዑ ኣብ ነዊሕ እዋን እንትዕቀን ጅግንነቶም ዘይነጸፈ ህዝብታት ዝርከቡላ ምዃና ኢትዮጵያ ዝኣመሰለት ናብ ፈጣሪ ዝቐረበት ዘሕብን ታሪክ ገድሊ ናጽነት ዘለዋ ብዙሕ ህዝቢ ዘለዋ ብተፈጥሮ ዝተዓደለት ብኪነ ህንፃ ብባህሊ ብታሪክ ዘሕፍር ነገር ዘይብሉ ህዝቢ ብኸመይ ድኻ ኮይኑ ብኸመይ ተጸባዩ ኮይኑ ኢልካ ምሕታት የድሊ። ኢትዮጵያውያን ፈለምቲ ሕርሻ ምዃኑ ይዝንተው። ምድረ ቀዳሞት ስለ ዝኾኑ ሕርሻ ጀሚርና ሓፂን ቀጥቂጥና ማሕረሻ ሰሪሕና ሓሪስና ዓፂድና ምብላዕ ዝጀመርናን ህዝብታት ብኸመይ ተሸኺልና ብምትራፍ ምግቢ ክንስእል ኽኢልና። ኢትዮጵያውያን ብዝተኣለመ ክዳን ብባህላዊ መንገዲ ክዳኖም ብምስራሕ ሎሚ እውን እንተኾነ ኩለኹም ከም ትፈልጥዎ ብማዕለማ ዝፍለጥ ባህሊ ዘለዋ ሃገር እያ ኢትዮጵያ። ዓሊምና ክንክደን ዝኸኣልና ማዕለማ ዘምህርና ኢትዮጵያውያን ከመይ ክዳድና ምፍራይ ኣብዩና ዓለባ ካብ ደገ ንዕድግ ኮይና ብባህላዊ ፈውሲ ኣብ ውሽጢ ገዛ ኩለኹም ከም ንብዙሓት ሕማማት ፈውሲ ቆጽሊ ምቕንጣብ ምቕማም ምሕዋይ ዝኽእል ታሪክን ባህልን ዘለዋ ኢትዮጵያ ብኸመይ መድሓኒት ምፍራይ ኣብይዋ ዝኾነ ንእሽተይ መበገስተ ዘይነብር እሞ ድኻታት ተንኸውን ኣይምገረመናን። ግን
تلمدي تاريخن زطعم كنتات نهالو خمي دخينا عب عالم لعلو ورق زغمت حجرات ورق بمفراي يفلتان نسن قروب ورق عديجن عب شلف بمقمات حفاتم تباهيلت نحنا تزوزح ورقي عب كرس مدرحيزنا دخاتات تباهيلنا مسانا زلو ورقي مسوم كاب زلو ورقي يبلز تزركب اللبوتا راح يزفلاله تزغمتنا اللبوتا دخازب بالتقوينو لوطنا يتورقي زغمت اللبوتا نممصا imagination power يدليو مالتيو زتوهابنا دخنت مقبال طرح كيخونس نايبوتا لوط بمقانو تحدن دحريت زوسد حرانيو اتخالاي قنيو قني منفس قالوت بخمي زبناويان خوينهم بعل اجله ورقي يبلو من زحرس مريت يبلو من كابانا زوز حزبي يبلو من بمنتايوم كابانا بليصوم زبناويان خوينهم نحنا خ بمنتاي نيسنا دقينا تعريفنا زبل قني مبقسوزي يمدمر منجست ندحريت تقعز تمسمرتي عبي يقتيمونا عبيوم حليفومنا عبيو نحنا كنتاخس نسو من تقدمونا نحنا زترفنا إلو ندعريت نمفتاش يفتن أبزي مبقسينا ملستا وقعزو يمدمر منجست زتجنزوهم قند حسابات قدامي زتزاوعو حتوتاتيوم بتخكل زي محتاج تكلين يعمل سكين ركب سلزقبر خلاي نتستزاوع حتو مفرس هيخيد لوتم صعبنايو حتو ناققويو نوعون هو ملسدما مفرسايو بقعتنا النسقو مولوت زعكن تمالي بمفراسنبر زقود لملينا زبلتن زحشنا ساقير خا بمحابي ايكونن نيرو يمدمر منجست زي تخللو من قدي مرز نزن مرأي اتسورن من جنزاب هداسين سودانن اقول تمرت كهوي يخلو سودان نحنا نتنلوت سلامويت هاجر نيرا دحر لوطنا لوط سودان نكن حجز كم زفتنايو دارقا مولو بمولو سلامو نيرو خوينو كن زتزابع حتون تلعيلنا ملسو مفراس انتخون لومي سودان قديمة بدك ازاها نزتو علم لغا معرفو نفرت كارتوم كم زين وريا جيراتوم عستات 10 مليون حزب زنور لك كتما كارتوم تي حزب نسو زي تصور كتما خوينا لا سلمنتاي تي صعبو زمرصو من قدي مفرساي بمخانو نحنا دما ازيو غزيف بجنزب بحسابن بسرارحان زعابي هداسه مس موقص በነገራችን ላይ ሰሞኑን ህዳሴን በሚመለከት ማን ሰራው እግረ መንገድና ሎም ቀነ ህዳሴ መልኪቱ መንሃኒ ጽዎ بخمي سريحو نايمن بتصحيت خندي ميتاوي زبل زعبا بسفي حنداكا تعصني حيو نمنتاي مززام سلز خالنا زتزازم نجر زفري وفره ونانيو سلز بزحنبر امخنينا تنقد فونيرنا اي ان اجله عينو موتبيلو كنجرنبر ولا حدا سب ايم تصقع حزخه تساخيو عوتنت ونانيو بزحيو بزحات يبهقوا ويوم يشامي ويوم يمدمر منقست اب خمس زامسل خونتات زحاريو منقدي تعويتناينا ونن تعوت نسقوم خنيو عوتنت نممنتال غزي يولن منقست مدمر شتو معوات بمخانو انت عوتون نبحت تيك عوت زبل امنت مدمر يبلون هاقواف بحتاونت سلازلو اثيوبياويان بزكالوم تدميروم زعوتو حبراو قدلن عوت نمبر ناي حد منقستي ولك سبعوت يكون يملا የኢትዮጵያውያን ገድልና ድል እንጂ የአንድ መንግስት የአንድ ሰው የአንድ ግለሰብ አይደለም ለዚህ ነው ሐውልቱ ላይ መላ ኢትዮጵያን በሚወክል መልኩ نزونيو ابت حاولتي بحفشا ني اثيوبيا بزوكل ملكعو ناي بزحت مجلس زحزه قرص مهناس زدليلو مغنيت هداسه ناي ملا اثيوبياوين طرح كيهونس ناي فتوت اثيوبياون فلفل كرعتهم سلازخونه اتم الشماي زولدو عاوتون سلازخونه عاويتنا اب لعل عاوت مشماي زحشو بمخانو مغنيت سريعنا كاب مقداف زصنح مغياق مدمدمتا كركب انا بولقي هداسه بزطمت بمنصر كلهم اثيوبياويان زنبر النقده ابزته زبحال بزي مخانو كتعيدلن اتعاوت نايقوم اتعاوت ناتقوميو هداسه جن ناي حباريوم باليفوتو የመጀመሪያው መነሻ ነው زقدمه مبكسيو منجست مدمر ناب دحري تمليسو نزي مسداسسه نمباصيحو دما يتلم ندخنت مصياف طرح كيخونس بلصقنا يبهك ابزي زلو مسرتاو زعبا اب مباصحينا تمني طرح ديو دليت زلو بطرح ميدا منم ناي تخوينو تغبرا زحقف تمني تزي خوينو بهنصاص زي تلكفه بتكالو اسرارها زي توادده تمني تنتخوينو ناي تمني صبوقنت تريلو طرحيو لما انت تمنينا صباح نرسى منقست مدمر كاب تمنيت زسقريو
ድሌት ብግልፂ ራእይ እንታይ መዓዘን ተዓዊትና መባፅሒና ኣበይ ክኾን ይኽእል ንዝብል ዘመላኽት ንናይ ኢትዮጵያ ሓፈሻዊ ምዕባለ ዝጠልብ ጥራሕ ከይኾነስ ከም ዝከኣል እውን ዝኣምን እዩ። እዚ ጠለብ ዓቕሚ ምፍጻም ከም ዘለና ከየረጋገፀ ኣብዚ ጽሑፍ ክብገስ ኣይረኣይን። ቅድም ክብል ነቲ ጽሑፍ ዝዳሃሰሱ ኣሕዋተይ ከም ዘልዕልዎ ፍልጠት ብክልተ ኣግባብ ክርከብ ይኽእል። እቲ ሓደ ብሓበሬታ ብምስማዕ ብምንባብ ብምሕታት ፍልጠት ክበሓት ይኽእል። እቲ ካልኣይ መአከቢ ፍልጠት ግና ልምምድ ትግበራ እዩ። ውፅኢት እዚ መጽሓፍ ካብ ዝሰማዕናዮን ካብ ዘንበብናዮን ጥራሕ ከይኾነስ ብተግባር ንፍትን እንተለና ካብ ዝረአናዮ ውረድ ደይቡ እውን ስለ ዝኾነ ብዙሓት ዝመሃሩሉ ዘዕብይዎ ዝማዕበለት ኢትዮጵያ ንምርኣይ ዝፅዕሩሉ ከም ዝኾን ዕድል ዝህብ ከም ዝኾን ኣይጠራጠርን። ዓቕሚ ምፍጻምና ብብዙሕ መንገድታት መዚና ኢና። ናይና ባህጊ እትመሰል ሃገር ተዘይኾነስ ዝተመሰለላ ሃገር ምፍጣር እዩ። ብዙሕ እዋናት ንምምሳል እንዳፃዓርና ነርና ኢና። ዕውት ኣይገበረናን። ሕዚ ብናይና መልክዕን ኣተሓሳስባን ብዓቕን ባህልና ተቐሪጹ ኣብነት ዝኾነ ሃገር ምህናፅ እንተለን እዚ ድማ ዝከኣል ከም ዝኾነ መንግስቲ መደመር ይኣምን። ከም ኣብነት ሓምለዋይ ዓሰር ብታሪክ ጸለምቲ ህዝብታት ክሳዕ እዛ ሰዓት ማንም ዘይፈተኖ እዩ። 48 ቢልዮን ፈልስታት እዚ ክንመስል ንገብሮ ተዘይኾነስ ከም ኣብነት ንጽርሐሉ ኣብ ማሕደር ታሪክ ዝቕመጥ ክኾን እዩ። ሕድሕድ ጸሊም ዓሌት ከም ዝከኣል ከም ዝኽእል ከም ዝሓስብ ከም ዝዋደድ ተናቢቡ ገዚፍ ጠለብ ምዕዋት ከም ዝኽእል ከም ሓደ መርአይ ተገይሩ ክውሰድ ይኽእል። ካልኣይ ኣንትዎ ዘልዕልክዎ ህዳሰ ኣብ ኸይዲ ወለዶታት ደው ከይበለ ብሕፅረት ገንዘብ ከይተዓገተ ብኮሮና ከይተበድሀ ብኩናት ከይተዓንቀፈ ኢትዮጵያውያን ዝዓለቦም ኒሕ ምግላጽ እንተኽኢሎም ዝኾነ ይኹን ጸገም ዓብዪ ነገር ሓሲቡ ከይለመነ ከይተለቀሐ ምትግባር ከም ዝኽእል ዘረጋግጽ ካልኣይ ኣብነት እዩ። ኣንትዎ ሓወይ ጌታቸው ከም ዝገልጾ ንኣዲስ ኣበባ ብዝጥምት ባይታ ይሕዝ ዘሎ ለውጢ ምንም ጥርጥር የሕደርኩም። ኣብ ውሕድ ዓመታት ኣብ መላእ ኣፍሪካ ከም ኣብነት ዝለዓል ክኾን እዩ። ነዚ ከም ምኽኒት ዝስራዕ ብናይ ባዕልና ገንዘብ ዓቕሚ ኣብ ሓፂር እዋን ካብ ምርሳሕ ካብ እንግዶት ጸልማት ዝወፀ ከተማ ንዜጋ ምቹ ጌርካ ምስራሕ ከም ዝከኣል ብተግባር ዘመስከርናሉ እቲ ሓደ ስራሕ ስለ ዝኾነ ንብዙሓት መምህር ከም ዝኾን ጥርጥር የብልነይን። እግረ መንገደይ ጠመተ ጌታቸው ጠመተይ ንምግባር ዝኾነ ነገር ኣብ ገዛና ፈሊምና ገዛና ክንዛዝም የብልናን። ናይና ቴማ ወያ ጌታቸው ተፈሊዩና ጸኒሑ እምበር ካብ ቤት ዕዮ ክሳዕ ከተማ ካብ ከተማ ክሳዕ ሃገር ይብል ነይሩ። ቢሮና መረባና መንደርና ካብኡ ኣዲስ ኣበባና ኢና ኢልና ኮይኑ ግና ሎሚ ናይና ስሕተት እዩ መስለኒ። ጌታቸው ሓወይ ቢሾፍቱ ኣዳማ ኣርሲ ነጌሌ ሓዋሳ ኣርባ ምንጭ ሶዶ ጅማ እንተኸይድኻ ደቡብ ምዕራብ ምንቅስ ኣብ ዝኣመሰለ ምንቅስቓስ ብናይ በዓልቶም ዓቐን ፃዕርዓር ክብሉ ክትዕዘብ ትኽእል። ናብ ምብራቕ እንተኸይድኻ ሃረር ድሬዳዋ ጅጅጋ ብዘደንቕ ቅልጣፈ ንባዕሎም እንዳለወጡ ይርከቡ። ኣነ ምስ ጌታቸው ዝማቐሎ ናይ ብዙሓትና እምነት ክኾን ዝደልዩ መንግስትታት ዝቐትል ዕግበት እዩ። ኣብ ኣዲስ ኣበባ ሓደ ሚእታዊ ለውጢ ኣምፂና ኢልና ንምካሕ ተኾይንና ዕቤት ኣይጽግዐናን። እናዓቢ ብዓቐን ወፃዓና ንተግህ ተለና እዩ። ሰናይ ተበግሶ ኣለና። ዝኾነ ኣካል ኣመነ ምእማን ጸገሞ መስደመም ጅማሮ ኣለና። ኮይኑ ግና ጅማሮ ምዃኑ ምዝንጋዕ ኣየድልን። ጅማሮታ ይጠልብ ልክዕ ከም ምድማር ከይተቆራረጸ ትግበራ የድልዮ። ነዚ ተግባር እንተኽኢልና መላእ ኢትዮጵያ ናይ ጽባቐ ለውጢ መርኣያ ዘበናውነት ተጌራ ክትውሰድ ትኽእል። እቲ ኻሊእ ልማዓት ቀልቀል ሩባታት እዩ። ኣንትዎ ዶክተር ዳኛቸው ምስ ተፈጥሮ ተሓሒዙ ኣጠቓቕማ ሩባታት ኢትዮጵያን ዕዩኖ ተነብሪሁ ነይሩ። ናይ ኣዲስ ኣበባ ፕሮጀክት ልማዓት ቀልቀል ሩባታት ወይ ከዓ ናይ ኣርባ ምንጭ ብዘይ ምንም ጥርጥር ንብዙሕ ሃገራት ኣብነት ምዃን ዝከኣሎ እዩ። ዘኹርዕ ጅማሮ እዩ። ነዚ ጅማሮ ብምስፋሕ ንመላእ ጸሊም ህዝቢ ኣብነት ዝኾን ስራሕ ይከኣልባ እዩ ዝብል ኣብነት ካብ ኣዲስ ኣበባ ምንጽብራቕ ይከኣል። ኣብ ስርናይ ዝገበርናዮ ወፍርን ዝተረኽበ ውፅኢቱን እውን ተገላፂ ዛዕባ እዩ። በዚ ድማ ንሕና ኢትዮጵያውያን እንተተደሚርና ብሓባር ንምስራሕ እንተወሲና ንኽእል ኢና ዝብል ዛዕባ ንምጥማት መባፅሒና ዘህንተው እዩ። ዕቤት ኢትዮጵያ ምርኣይ ህራስ ዝህብ ኣይኮነን። ዘይትርዳእ ኢትዮጵያ ምርኣይ ዘይትምጽወት ኢትዮጵያ ምርኣይ ጽብቕቲ ኢትዮጵያ ምርኣይ ህራስ ዘስእን ዛዕባ እዩ። እዚ ህንታወ እዚ ባህጊ ብታሪክ ካብ ዝወረስናዮ ምቑፃይ ናብ እንብህጎ ራእይ ንምብጻሕ ሱቕ ኢልና ብምንጣር ጥራሕ ከይኾነስ ነቲ ኣንፈት ብትኽክል ምንጻር ይጠልብ። ሳልሳይመ እቲ መንገዲ እዩ። ብኸመይ እንተተጓዒዝናዮ እቲ ዘህንጠው ራእይ ጉህድ ክንገብሮ ንኽእል? ቀዳማይ ካብ ውሽጢ ናብ ደገ ብምርኣይ እዩ። ክርስትና ኢትዮጵያ
እስልምና ኢትዮጵያ ንዓለም ዘመሓላልፎ ዝያዳ ፍልጠት ዘለዎ እምበር ካብ ዓለም ዝጠልብ ክኾን ኣይኽእልን